ኢንግሊሽ ክትዛረብ ከለኻ ብብዝሒ ሰጋእ መጋእ ዶ ትብል? ስለምንታይ እዚ ኮይኑ ይኸውን ኢልካ ትሓስብ? እዚ እኹል ፕራክቲስ ስለ ዘይገበርካ ጥራይ እዩ። ቢቢሲ ጋዜጠኛታት ዝጥቀሙላ ናይ 1 ደቂቕ ትሪክ ኣላ፣ ንሳ ሕጂ ከዕልለካ እየ። እዛ ትሪክ እዚኣ ብኸመይ እያ ትሰርሕ? ኩሎም እቶም ጆርናሊስት ወይ ጋዜጠኛታት ይእከቡ እሞ ዝኾነ ሓንቲ ኣርእስቲ ይድርበየሎም፣ ዝኾነ ዘይተዳለወሉ ኣርእስቲ ማለት እዩ። ብዛዕባ ዝኾነት ኣርእስቲ ን1 ደቂቕ ብዘይ ዕረፍቲ ክዛረቡ ኣለዎም። እቲ ኣርእስቲ ኣየገድስን እዩ፣ ዝኾነ ኣርእስቲ ክኸውን ይኽእል እዩ። ኦሬንጅ፣ ትሪ፣ ሃውስ፣ ዝኾነ ማለት እዩ። ንኣብነት ገረብ እንድሕር በጺሓትካ ብዛዕባ ገረብ ን1 ደቂቕ ክትዛረብ ትኽእል ኢኻ። ገረብ ኢለካ ብትግርኛ ንደቂቕ ምዝራብ ወላ ሓንቲ ኣየጸግመካን እዩ። ገረብ ቀጠልያ ኣቑጽልቲ ኣለዎ፣ ሩትስ ኣለዎ፣ ሰራውሩ ማለት እዩ። ንኦክስጅን ኣብ ምፍጣር ይሕግዘና፣ ጽላል ይኾነና፣ ቆራሪጽካ እውን ጣውላ፣ ፔፐር፣ ወረቓቕቲ እንድኾነ ብዙሕ መሳርሒ ይኾነና እናበልካ ብትግርኛ ምዝራብ ደቂቕ ዋላ 2 ደቂቕ ዋላ 5 ደቂቕ ብዛዕባ ገረብ ክትዛረብ ትኽእል ኢኻ። ሕጂ እቲ ሓሳብ ኣብ ርእስኻ ኣሎ። ብኢንግሊሽ ከተውጽኦ ከለኻ ግን ልክዕ ከምቲ ብትግርኛ ኣጽፊፍካ ተውጽኦ ክተውጽኦ ትኽእል ዲኻ? ሕጂ እዚኣ ፕራክቲስ እዚኣ ነቲ ኢንግሊሽካ ወይ ፍሉዌንሲ ንብሎ ኣብ ምምዕባል ብጣዕሚ ሓጋዚት እያ። ንሶም እውን እቶም ከም ጋዜጠኛታት እውን ብጣዕሚ ከም ዝሓገዘቶምን ከም ዘጽፈፈትሎም ነቲ ናቶም ቋንቋ ብዙሕ እዮም ዝዛረቡ። ስለዚ ፈትና። ንኣብነት ትሪ ተተባሂልካ፣ "Trees are very important for people on earth. They help, they give us shade, they produce oxygen, they make our environment very clean to breathe in. When they are cut down, they can be used for different purposes. We use them to make chairs, we use them to make papers, we use them for a lot of things. But the destruction of trees is very dangerous. So we have to be careful. We have to plant more trees. If we don't, it will cause global warming. The earth will get warmer. The earth will be dry. There will be no shades. The oxygen produced will be less. The air we breathe in will be very limited. So it's not good for our health. So for us and for our future generations, we have to be able to plant as many trees as possible. Trees are also homes to many creatures. Not only this, but they also produce food for different animals and also different fruits that we can consume. These fruits are very important for our health and our survival. So we have to be able to plant as many trees as possible to help us and future generations survive." ራንደም ማለት እዩ። ሕጂ ከምዚ ኢልካ ደቂቕ ምሉእ ክትዛረብ ኣይከኣልን እዩ። መጀመርያ ሓንቲ ኣርእስቲ ምስ ተዋሃብካ ሜቢ 10 ሰከንድ ክትዛረብ ትኽእል ኢኻ። ኖ ፕሮብለም፣ ጽቡቕ። ካልኣይቲ ርእስቲ ኣራንሺ፣ ብዛዕባ ኣራንሺ፣ ኣራንሻዊ ሕብሪ ኣለዎ፣ ምቁር እዩ፣ ጁስ ትሰርሓሉ፣ ኣብ ከምዚ ኩነታት ትበቁል ኢልካ ትግርኛ ደቂቕ ክትዛረብ ትኽእል ኢኻ። ብእንግሊሽ ግን ሜቢ 10 ሰከንድ ትዛረብ፣ ጽቡቕ። ካልእ መዓልቲ ካልእ ኣርእስቲ ትወሃብ፣ ዝኾነ ኣርእስቲ ኣየገድስን እዩ። ከልቢ ይብሉኻ፣ ብዛዕባ ከልቢ ትዛረብ። ከምዚ ዓይነት እንስሳ እዩ፣ ገዛኻ ይሕልወልካ፣ ከምዚ ዓይነት ኣለዎ ኢልካ ዲፈረንት። እዚኣ ግን ካብ 10 ሰከንድ ናብ 15 ሰከንድ ናብ 20 ሰከንድ። If you keep practicing ብዘይ ምድላው ናትካ ፍሉዌንስን ክሪኤቲቪቲን ማዕረ ማዕሪኡ ክብ ይብል። ስለዚ ፈትና፣ ምስ ክልተ ሰባት ድዩ ምስ ሓሙሽተ ሰባት ብዘየገድስ ኮፍ በል ፊት ንፊት። ንዑ ድኾነ ርእሲ ሃበኒ በሎ። ድኾነት ቃል ይድርብየልካ። ጸሓይ ክብለካ ይኽእል እዩ፣ ዓለም ክብለካ ይኽእል እዩ፣ ጣውላ ክብለካ ይኽእል እዩ። It doesn't matter። ብዛዕባ ዝተዋህበትካ ኣርእስቲ ግን ደቂቕ ክትዛረብ ትፍትን። መጀመርያ ኣብ 10፣ ኣብ 15 ሰከንድ ደው ክትብል ኢኻ። ካልኣይ ኣርእስቲ ምስ ተዋሃብካ ሳልሳይ፣ ኣብ መበል 10፣ ኣብ መበል 20 ኣርእስቲ ትበጽሕ ከለኻ ኣብ ሓጸርቲ ሳምንቲ፣ ኣብ ሓጸርቲ ኣዋርሕ ንዓኻ እውን ከይተረዳእካ ናይ ተባላሓትነትን ናይ ፍሉዌንስን ሰጋእ መጋእ ናይ ዘይምባል ክእለትካን እንዳማዕበለ ክመጽእ እዩ። ስለዚ ምስ ዓርክኻ፣ ምስ ፋሚሊ፣ ምስ ጎረቤት፣ ምስ ዝኾነ ፕራክቲስ ክገብር ኢንግሊሹ ከማዕብል ድሌት ዘለዎ ሰብ ፊት ንፊት ኮፍ በል። ኣርእስቲ ደርብየሉ፣ ኣርእስቲ ይደርብየልካ። ተዛረብ። መጀመርያ ባእ እዚ ይከውን እዩ፣ 10 ሰከንድ ጥራይ ኢልካ ተስፋ ኣይትቑረጽ። መጀመርያ 10 ሰከንድ ተዛሪብካ ጽቡቕ እዩ። ኣብ ካልኣይ ሳልሳይ ኣርእስቲ እንዳጸፈፍካ ምስ መጻኻ እንዳነውሐ ክመጽእ እዩ። ሰጋእ መጋእ ክጠፍእ እዩ። ናትካ ፍሉዌንሲን ናትካ ናይ ኢንግሊሽ ናይ ምዝራብ ክእለትን ድማ ከይተረዳእካ ክጸፍፍ እዩ። ስለዚ እዛ ቢቢሲ ጆርናሊስትስ ወይ ናይ ቢቢሲ ጋዜጠኛታት ዝጥቀሙላ ብጣዕሚ ውጽኢታዊ ትሪክ እያ። ንስኻ እውን ኣብ ጥቕምኻ ከተውዕላ ፈትን። ስለዚ I hope this video was useful። ንኻልእ ዩስፉል ትሪክስ ንኢንግሊሽካ ንምምዕባል don't forget to subscribe, turn on the notification። ሓድሽን ጽፉፍን ቪድዮ ምስ ዘርጋሕና ብቕልጡፍ ክትረኽቦ ምእንታን don't forget also to comment። Thank you for watching. See you on the next video.